ቅድሚ ስራሕ ምእታው እዩ ቁርሲ ክቆርስ ኢለ ኣብ ሓደ ካፍቴርያ ኮፍ ኢለ በብተራ ናፍቲ ካፌ ዝኣትዋ ኣዋልድ እንዳረኣኹ እቲ ሕማቕ ዓመለይ ድማ ክልዓለ ንግዲ ደልዩስ ካብ ደገ ናብ ውሽጢ ካብ ውሽጢ ናብ ደገ ዝኣትዋ ዝወፃ ተመሲጠ ብዓይነይ እንዳሰነኹ ክጥምተን ጀመርኩ መብዛሕትአን እተን ኣዋልድ ሓደ ዝገብረንን ዘመሳስለንን ነገር ነይሩ ሓደ ዓይነት መዓዛ ዘለዎ ጨና ዝተጠቃማሉ ናይ ገፀን ሜክኣፕን ኣርቲፊሻል ፀጉርን ፅፍርን ተመሳሳሊ ኣከዳድናን እዩ ዝነበረ በብተራይ ጥምተን ቀልበይ ክመልሰይ ከኣልኩን ዝሓዝኩዎ ማኪያቶ እንዳሰተኹ ምጥማተይ ይቋረፅኩን ናይተን ኣዋልድ ዓይኒ እውን ቅብጣን ዘለዎ እዩ ኣጠማምተአን እንታይ ደኣ ክገብር ምኩሻም ቀፀልኩ ኣዋልድ ምጭንናቕ ብዙሕ ኣይፈቱን ግን ድማ ናይ ባዕለይ ዝኾነ ነገር ምግባር ደስ ይዝብለኒ ቁርሲ በላሊዐ ኣራፊደየ ናብ ስራሕ ዝኣቱ ምኽንያቱ ንእሽተን ናይ ህንፃ ድርጅት ከፊተየ ዝሰርሕ ዝነበርኩ ናይ እግሪ መኪና ስለ ዝነበረትኒ ትራንስፖርት ብዙሕ ኣይፅገምን ካብተን ኩለን ዝኣትዋ ዝወፃ ኣዋልድ ዓይነይ ወዝቢ ኣብ ሓንቲ ኣብ ቅድመይ ናባይ ገፃ ኮፍ ኢላ ብርሑቕ ዝጥምታ ዝነበርኩ መሳሰይት ጽብቕቲ ጓል ዓፋርያ ትመስል ወዝቢ መንእሰይ ጓል ሂዋን ኣዒንተይ ናብኣ ተኸልክወን ኣብ ስሞንጎ እንዳሓለኹ መሳርሕተይ ሓንደበት ብድሕረይ መፅያ ኣብ ጎነይ ኮፍ በለት ኣነ እውን ካብቲ ጥሒለዮ ዝነበርኩ ቀስ ኢለ ናብኣ ገፀይ ብምዛር ኮፍ ኢለ ገፃ ክትነብዕ ዝሓደረት እያ ትመስል ፈሊጥካ ኢኻ ወዶ ትብለኒ ንፀገም እዋን ዘይትበፅሕ እንተደኣ ኮንካ እንታይ ትርጉም ኣለዎ በለት ኩራ ብዝረአየሉ ገፃ ኣነ ድማ ሓውሲ ክምስታ ገይረ ውሽጠይ ብዝተደናገረ መልክዕ እንታይ ገይረኪ ይብላ ብዙሓ ተንፊሳ ናፍቲ ወንበር ንድሕሪት ሕቆኣ ተደጊፋ ቅንዕ ኢላ ኮፍ በለት ጠመተ ገይረ እንዳረኣኹ እንታይ ይምፀልኪ ሕርቃንኪ ከዝሕለልኪ ዝኽእል ነገር እንታይ ይሕሸኪ እንዳበልኩ ካብቲ ዝነበረቶ ዘይምርግጋ ንኽትናገፍ ኢለ ኣዕደዋ ኣብ ከባቢ ኣፍ ልባ ብምግባር ብሓውሲ ጠመተ ገይራ ገፃ ዚራ ኮፍ በለት እቲ ትፈትውዮ ቾኮሌት ኬክ ይምፀአልኪ በልኩ ኢደይ ምልክት ነታ መሳሰይት ብቕልጡፍ ንኽተቕርበላ እንዳሓበርኩ ስልኪ ምልዓል ክንድዚ ዝኣክል ዓብዪ ነገር ኮይኑ ትብለኒ ስልከይ ካብቲ ጠረጴዛ ልዒለ ረኣኽዋ ለካስ ሓቃ እያ ትዛረብ ነይራ ምሸት ክንደይ ግዜ ደው ኢለልካ ክተልዕለነይ ከኣልካን ኣነ ግና ኣደይ ሓሚማ ስለ ዝነበረት ሕክምና ሒዘያ ኸይደየ ኢለ መለስኩላ እንታይ ኮይና ኣዴኻ ኢላ ብድንጋፀ ሓቲታትኒ እዚ ድማ እየ እቲ ዝፈትወላ ፀባይ ናተይ ነገር ኩሉ ግዜ የግድሳዩ ሕማቕ ይኹን ፅቡቕ ኣይ ደም በዝሒ ሕማም እዩ ተላዒልዋ ኢለ ከርዳ ኣይፍትን ኣብቲ ቅድመይ ተቐሚጣ ክጥምታ ዝፀናሕኹ ጎርዞ ተላዒላ ናፍቲ በሪ ከባቢ ክትኸይድ ዓይነይ እውን ተኸቲልዋ ሰዓበ እታ መሳርሕተይ ኣጠማምታ ዓይነይ ሪኣ ተኸቲላ ምሳይ ከደት ኣብ ሓንቲ ጎርዞ ተራኸብና ገሪምዋ ኣፋ ጥው የቢላ ምንም ከም ዘይፈለጠት እንመሰለት ምስታ መሳሰይት ከይሓሰብክዎ ብዓይኒ ምጥምማት ጥራሕ ናይ ውሽጠይ ስምዒት ክርዳእ ክኣልኩ ከንፈረይ እንዳመጠጥኩ ይጥምታ ብዝቕታ ክትጥምተኒ ድሕሪ ምፅናሕ ሓደ ዘረባ ሸው በለትለይ ናተያ ሓሪርዋስ ናይ ሰብ ተማስል ኢላ በሽሙር ደርጉሓትለይ ኣነ እውን ንስኽኮ መሓንድስ ካብ እትኾኒ ብዛዕባ ዘረባ ከም መሓርክ መሓሸኪ ክብል ክመሰበልክዋ ሰብ ግና ልክዑ እንተነጊርካዮ ዳርጋ ዝኮርኩዓኻዮ እዩ ዝስሕቕ ብማይ ካብቲ ዘለቶ ተላዒላ ብመስኮት ኣስኪራ መወዳእታ ዘይብሉ ባሕሪ ዝኾነ ናይ ኣዲስ ኣበባ ከተማ እንዳቋመተት ኣነ እውን ካብቲ ተቐሚጠሉ ዝነበርኩ ወንበር ተላዒለ ቀሪበ ኩነታታ እንዳረኣኹ እንታይ ኮይና ትነብዕ ከም ዘላ ሓተትክዋ ንኽተፍቅር እምበር ንኽትፍቀር ዕድለኛ ከም ዘይኮነት ናብ ረኣይ ተሓሳስባ ከም ዘሎ ነጊራትኒ
ግፍዓት ወዲ ሰብ ክትላመድ ግና ኣዝዩ ፈታኒ ከም ዝኾነ ትዛረበኒ። ንብዓታ እንዳወሓዘ ዘረባኣ ቀጸለት። ኩሉ ግዜ ዝቐርብዋ ኣወዳት መደየብን መውረዲትን ዝጥቀሙላ ምዃኖም ኣዝዩ ከም ዘሕዝና ትዛረበኒ። ከምዚ ኢላ ኣብ ሂወታ ክትሓዝን ዝረኣኽዋ ምስ ናይ መጀመርታ ፍቃሪኣ ክትፈላለ ኸላ ጥራሕ እዩ ዝነበረ። ክመኽራ ቀጸልኩ። ብድሕርቲ ዝሓለፈ ሂወታ ንምንታይ ንደቂ ሰባት ልዕሊ ነብሳ ተሓስያ ነብሳ ጎዲኣ ክተፍቅር ንነብሳ ክትፈቕደላ ከም ዘይብላ ኢለ ክመኽራ ጀሚረ። ከማኻ ዝኣመሰሉ ተመሓይሹ ትኾኑ ኢኹም ብምኣልየ ንሰብ ልዕሊ ነብሰይ ዘፍቅር ክትብል ተዛሪባትኒ። ከይተረድአኒ እቲ ሕርቃና ናባይ ዚራቶ ንስኻ ኣብ ካሊእ ጓል ትገብሮ በደል ዘይሩ ኣባይ ከም ዝበጽሕ ፍሉጥ ነገር እዩ እናበለት ናይ ሕርቃን እንዳነበአት ብፍቕሪ ዝኣመነቶ ሰብ ከም ዝጠለማ እናገለጸት ኣነ እውን ንዓኣ ኸጸናንዕ እስ ክትመስልማ ከይዳትን ኢሉ ክሓዝን ዘለዎ ንሱ ጥራሕ እዩ። ንግዚኡ ልባ ንምምላእ ኢለ ዘይኮንኩስ ናይ ብሓቂ ተዛሪበያ። ንሳ ግና ከምኡ እንዳበልካ ናይ ሓሶት ኣይተሞግሰኒ። ንስኺ ሕጉስቲ ኮይንኪ ትነብርሉ ግዜ ቀረባዩ፣ ንግስቲ ኮይንኪ ትነብርሉ ግዜ ርሑቕ ኣይኮነን እንዳበልኩ ብልክዕ ሰብእነታ ተስፋ ክህባ ጀመርኩ። ንሳ ግን ዕጭ ኣነስ ዘበኻኽላዩ ኣጽሊእኒ ዘሎ። ከምዚ ክትኾኒ ኢኺ ዝኽሕሰኪ ክመጽእ እዩ ዝብሉ ዘረባታት እዮም ኣጽሊኦም ንዘለዉ። ካብ ዝተጸበኽውን ላዕሊ ክጸልኦም ጀሚረ እየ ትብል ኣብ ልባ ዝተደነቐ ረመጽ ፈንዲኡ ንደገ ክወፅእ ዝቃለስ ዘሎ ክመስል። ኣነ ብኻሊእ ኣይኮንኩን ግና ድማ ግዚኡ ሓልዩ ዝመጽእ ንዓኺ ዝስሕብ ሰብ ኣሎ ይብላ። ኣበይ ሎስ ክንገረኒ ግዜ ኸየባኸንኩ ንሱን ብክልተ እግሩ ደኺሙ ኸይመጸ ባዕለይ ክኸዶ ኣበይ ሎ ንገረኒ በጃኻ በለት። ከም ዝጨነቓ ኣብ ገጻ ክተፍልጥ ጀመረት። ነገራት ከም ዘጽልእዋ ካብ ገጻ ይርአሎ። ግና እንታዩ ክሳብ ክንድዚ ኣማሪርኪ ንህይወት ተቕሲ ዘለኺ ብማል ውሽጣዊ ጭንቀታ ክርዳእ ፈተንኩ። ንሳ ግና እስከ ሕሰቦ ነቲ ዝነበረ ከሰናብት ነቲ ሓድሽ ዝመጽእ ድማ ክቕበል ዕድመይ ተወዲኡ ሕዚ 30 ክመልእ እንታይ ተሪፉኒ? ሂደ ተዋርሕየን ዝቐርያን ዘለዋ ጽኑዕ ሓዳር ዝበሃል ከይመስረትኩ ክሳብ ዝዕድመ ምጽናሕ ማለት ንዓይ ዓብዪ ፈተና እዩ። ብትምህርተይ ተዓዊተ ጽቡቕ ስራሕ ሒዘ ክነብር ከለኹ ዓብዪ ዕላማ ዘሳኽዓ እዩ ዝመስለኒ ነይሩ። ግና ናይ ህይወት ትርጉም መሰረቱ ንሱ ጥራሕ ዘይኮነ ምዃኑ ሕዚ ተረዲእኒ። ንፍቕሪ ዝኸፈልክዎ መስዋዕቲ ልክዕ ትምህርቲ ናብራን እዩ። ደገ ይሪኦም ንጊዜያዊ ድሌት ጥራሕ እዮም ዝቐርቡኒ። ብእምነት ጸኒዑ ክሳብ መወዳእታ ምሳይ ክነብር ኢሉ ዝቐረበኒ ሓደ ቅኑዕ ወዲ ሲኢነ በለት። ናይ ልባ ቃንዛ ክተካፍለኒ እንዳፈተነት ጓል ኣንስተይቲ እኮየ ረአይን እስኪ ኣብ ግንባረይ እንታይ ተንብብ ኣለኻ? ስምዒተይ ከም ዝጉዳእ እስኪ ሕሰብ እናበለት ንብዓታ ብዝመልኡ ኣዒንታ ግራታ ኣታትያ ክትነብዕ ጀመረት። እስኪ ረአይኒ ንሓዳር ኣይትጠቅምን ወይ ኣይትበቅዕን ዝብል ጽሑፍ ኣለኒ በለት ደጊማ። መልሲ ንኽሕባ ከቢዱኒ። ኣብ መንጎኡ ሓደ ካብ ኣሜሪካ ዝመጸ መሓዛይ ስልኪ ብምድዋል ክቕበሎ ይዛረበኒ። እዛ መሳርሕተይ ጠየቅዋ። ስራሕ ተኣቱ ዲኺ? ንሳ ግና ክትኣቱ ከም ዘይትደሊ ርእሳ ብምንቕናቕ ገለጸትለይ። ናፍቲ ኤርፖርት ብሓደ ነቲ መሓዛይ ክንቅበሉ ኸድና ምዛ መሳርሕተይ ጭቃ ብሓደ እንዳኳዕና ዝዓበና ደቂ ሓደ መንደር ኢና። ናይ ክልቴና ኣዴታት መሓዙት ስለ ዝነበራ ዝበለጸ ቅርርብና እናዘየደ መጸ። ርክብና ዘይፈልጡ ሰባት ፍቑራት ኢና ንመስሎም። ዩኒቨርሲቲ ምስ በጻሕና ግና ተፈላሊና። ዩኒቨርሲቲ ምስ ኣትወት ምስ ሓደ ወዲ ፍቕሪ ሒዝዋ ከም ዝነበረን ዕርክነት መስሪታ ከም ዝነበረትን ነጊራትኒ። ደስ ዋላ እኳ ይበለኒ። ግን ድማ እቲ ምስኣ ዝነበረ ብፍቕሪ ንልዕሊ 6 ዓመት ዝጸንሐ ፍቃሪኣ ቤተሰበይ
نحنا زمፃናልካ እንተዘይኮይኑ ምስ ካልእ ጓል ክትነብር ኣይንፈቅድን ኢሎምን ይብማል ራሕሪሕዋ ንኽኸይድ ጽባሕ ሎም ኢሉ ከይሓሰበ ተፈሊዋ ካብኡ ንድሓርያ ልባ እንዳተጎድአት ዝመፀት እቲ ካብ ኣሜሪካ ዝመፀ ዓርከይ ግና ስልካ ሓበኒ ክረኽባ ይደልየ ምስ በለኒ ክሳብ ሽዑ ኣጓኒፉ ንሰይ ይፈልጥ ፍሉይ ስምዒት ተሰሚዑኒ ኣብ ጥቓይ ኮይና ብዛዕባ መፃምዲ ዘይተሳኽዐላ ምዃኑ ክተማርር ኣነ ንዓኣ ብሓሳብ ክሕግዛ ጥራሕ ደኣ እምበር ኣብ ውሽጠይ ዝነበረ ፍሉይ ስምዒት ኣተሓሳሲቡኒ ኣይፈልጥን ኣነ ከምቲ ትደልዮ ወዲ ክኾነልኪ ኢለ ንኽዛረባ ውሽጠይ ዝነበረ ንዓይ ዘይተረድአኒ ድጉል ስምዒት ስለ ዘይነበረ ከምዚ ኢለ ተዛሪበየ ኣይፈልጥን ስልካ ሓበኒ ምስ በለኒ ግና ከም ዘፍቅራ ክስምዐኒ ጀመረ ክወስደለይ ግድየ ክብል ልበይ ተረበሸ ግና ንዓርከይ ኣፍቃሪተይ ከም ዘይኮነ ስለ ዝነገርክዎ ስልካ ክህቦ ግድን እዩ ስልካ ሂበዩ መልእኽቲ ጽሒፉ ጽባሕ ቁርሲ ሓቢርና ኢና በላ ንሳ እውን ብጣዕሚ ደስ ከም ዝብላን ኣበይ ከም ዝራኸቡን ሓቲታቶ ተቆጻጺሮም ድማ ተራኸቡ ግና ድማ እቲ ስልካ ሓበኒ ዝበለኒ ኣነይቶ ሓጠለይ ንምንታይ ደልይዋ ክብል ክጭንቕ ሓደርኩ ከም ዘይወግሕ የለን ወጊሑ ተራኺቦም ንሱ እውን ብወገኑ በዋልድ ዝተበደለን ሓንቲ ኣፍቃሪቱ ንኣሜሪካ ምሰስገራ ከም ዝጠለመቶን ከምቲ ኸምኣ ብፍቕሪ ተጎዲኡ ዝነበረ ምዃኑ ንሳ ድማ እንድሕር ደኣ ንሓዳር ዝኸውን ቁም ነገረኛ ሰብ ረኺባ ሓዳር ጌራ ክትወልድ ከም እትደልን ተዛሪባቶ እዚ ምስ በለቶ ብቲ ሓጓስ ናባይ ደው ኢሉ ከምዚ ኢላትኒ ናተይ ክገብራየ ብምባል ነገረኒ ድሕሪ ዚ መዓልቲ ንዓርከይ ካብ ልቢ ጸሊአዮ ዝበደለኒ በደል የለን ግን ንሱ ምስ ተመንያ ከም ዘፍቅራ ተረዲእኒ ኮታስ ኩሉ ዘዕለልዎ ተዛሪቡኒ ብጣዕሚ ዝገርም እዚ ኩሉ ዓመት ተረዲእኒ ዘይፈልጥ ፍቕራ ሎሚ ናብ ውሽጠይ ኣተወ ዘሕደገኒ ኮይኑ ክስምዐኒ ጀመረ ብድሕሪዚ ናይ ድራር ግብሻ መደብ ሒዞም ንጽባሒቱ ምሸት ክረኸቡ ከም ዝኾኑ ንዓይ እውን ይዕድሙኒ ይኹን እምበር ኣብ ውሽጠይ ዝሓባእኽዎ ፍቕሪ ብስሓቕ ንምሽፋን እንዳፈተንኩ ክመስበልኩ ኣብቲ ቦታ ቁፅርኦም ተረኺበ መደቦም ከድምቕ ኢለ ናፍቲ ሆቴል ከድኩ ልበይ ሓውሲ ፍትወትን ፍርሕን እንዳንጸባረቐ እዛ መትዓቢተይ መሓዛይ ብሓደ ገጻ ዝሓለፈቶ ናይ ፍቕሪ ህይወት በቲ ዝመጽእ ጽቡቕ ህይወት ክትከሓስ ብልበይ ተስፋ እንዳገበርኩ ናፍቲ ቦታ በጻሕኩ እቲ ጠረጴዛ ብዕምባባታት ደሚቑ ነበረ ኣነ እውን ምንም መፍቃሪተይ ነበረትንን ጊዜያዊ ኣብ ህልናይ ዘንሻብባ ጊዜያዊ ድሌት ጥራሕ ዝነበረ ግና ዘይጭበጥ ዘይድሕሰስ ከስተማቕሮ እውን ዘይክእል ስምዒት በብጊዜኡ መንፈሰይ ድልው ኮይኑ ዓይነይ ንዝሰሓበኒ ንልበይ ክቕብሎየ ዝፅዕር ዝነበርኩ እዚ ኩሉ ግዜ ናይ ኣጓላት ማዕኮር ክኽተል ኣብ ልበይ ዝነበረት ጓል ከይፈለጥኩ ጸኒሐ ኣብቲ ናይ ፍቕሪ ምሸት ዘዳልወላ ዕምበባ ብምሓብ ፍቕሩ ንምግላጽ ድማ ቀለበት ኣውፂኡ ተንበርኪኹ ክህባ ከሎ ኣዝያ ትምነዮ ዝነበረት ውህብቶ ስለ ዝነበረ ኣመና ተሓጎሰት እንተ ኣነ ግና ባዕለይ ኣብ ኢደይ ዝነበረ ወርቂ ከም ዝሰኣንክዎ ብምቁፃር እንታይስ ክብል ኮይነ ኣጣቂዐ ንኽልቲኦም ኣመርዓኽዎም ንኣይ ፍቅራ ከም ዝነበርኩ ግን ድሕሪ ዝኩሉ ተረድአኒ ኣብ ኢድካ ዘሎ ወርቂ ዳርጋ ጨርቂ ከም ዝበሃል በጃኹም ከም ናተይ ከይገጥመኩም ተጠንቀቑ ክብለኩም ይፈቱ ሰሰናዩ